A junta has ruled the country since. They say they took over for two reasons. One, independence. Germany is the leading economic power. And judicial authorities are faced with a flood of proceedings after the police have largely completed. Because we are civilized. سلام تخطاتلتنا هذا channel كما يتخونون سنة كتكوننا وتر من يوتيو انبهر لومن الريارسات بستفل عليه ملك نزوبانا أقدس زبالكم عبيتنا عشون زيانات حيزة غريبة له بدرجة أفريقيا العلا قداس النزلهم كاباتهم دمان احنا يرتروين فقط تاكن مهارو لنا خلقنا تاتكن رينا قال كفالناتو بريزنت سياس أبز حالة تزاري بونيرو حج دما نا أمريكا بوليسا بأفريقيا أبحان تهاجر برو يكودق ترايو أبكالي تدما حجي صعب على زي دما انتايس الوكل ويا بأفريقيا بفلا دما مستاب جبتنا أبكرنا أفريقيا أنت خطوا لازم نبرت أبي تبيا زقاتمه بسافي يكون ريو أبي تمرتك هنا نايم تمالي أبي عليه تراين من الزدر بزنا برسب انتاي كم بيوزلو أبزوانزي أبز فيديوز كن ريو كم فتنينا مغنياتو جرمن من مليسا حدش حبريتات تبالا وثم تجار دما انتاي يبلو مالو كابزن على وردت كل نيجن كابزون مهارو سلوزلو كرينا بوليتيكانياتات ناي تግራይ ستيل حشويه مقبالا يغرفون اتي اجندا نت بوليتيكاو صقامات ابتي حبرتسبنا زنبره مزميسكا زغبر كنታት دما كرينا ስለዛ ቪዲዮ ብዙሕ ታሪኻዊ ኣገዳስነት ዘለዎ ዶክመንታሪ እውን ክቅርብ እየ ክሳብ መወዳእታ ተፀሚምኩም ስምዑ ላይክ ግበሩ ሰፖርት ግበሩ እናበልኩ መጀመርያ እዚ ኣብ ምዕራብ ኣፍሪካ ዘጋጥም ዘሎ ኣገዳስነት ዘለዎ እስከ ንስማዕ of about 25 million people. It is located in West Africa in the so-called coup belt. Niger experienced a coup last July. The military ousted and imprisoned President Mohamed Bazoum. A junta has ruled the country since. They say they took over for two reasons. One, to better fight a terrorist insurgency in the region. And two, to remove French troops from their country. መጀመርያ ብዛዕባ ኣብ ምዕራብ ኣፍሪካ ብፍላይ ድማ ሳሕል ሃገራት ዝበሃላ ኣብ እንከጋጥም ፀንሐ ከባቢና 9 ሃገራት ዝደየበ ዕልዋ መንግስቲ በቲ ዝነበረ ዲሞክራሲያውያን እዮም ገለዮም እናተባሃሉ ካብ 1960 ክሳብ 2020 ወላ ሓንቲ ለውጢ ዘይረኣየ ሕብረተሰብ እሞኻ ብዙሕ ፀጋታት ዘለዎን ሃገራት ብሩይ ዝምዝመዛ ዘለዎ ሃገራት ዝነበረ እዚ ስለዚ ሰልቸዎም ሃገራት ፈረንሳ ብተዘዋወረ ዘይኮነስ ብቐጥታ ትምዝምዘን ዝነበረ ሃገራት እየን ሓደ በሓደ ነቲ ዘሎ መንግስቲ ዲሞክራሲ ዝብልዎ ምዕራባውያን ሃገራት መጋበርያን ብቐጥታ ሓብቲ ናይቲ ሃገር ጓዕጉሑ ንፈረንሳ ክዕንገል ዝነበረ በብሓደ ካብቲ ሃገር ክስጎግ ጀሚሩ ኣብ ኒጀር እታ ዝዓበየት ኬዝ እያ ምክንያቱ ኒጀር እቲ ዝበለፀ ምዝመዛ ዝግበረላ ዝነበረት ሃገር ጥራይ ዘይኮነሲ ፈረንሳ ነቶም ኩለን እንድያ ትምዝምዝ ነይራ ኣሜሪካ ድማ ልዕሊ 100 ሚልዮን ኢንቨስት ገይሮም ነይሮም ኣብቲ ሃገር ምናልባት ኤርፖርት ድዮም ሃኒፆም ሃይዌይ ድዮም ሃኒፆም መንገዲ ባቡር ድዮም ሃኒፆም ክትብሉ ኢኹም ኖ ኣሜሪካ ሃንፁን እዮም ተዳሃኒፆም መደበር ወታደራዊ መደበር ሃኒፆም ነይሮም ንምንታይ ንምቋም ግብረ ሽበራውያን ሓይልታት ንምቋም መንዝሃቦም መንዞምፆም ካበይ ዝበገሱ ግብረ ሽበራ ፅኒልና ክንሪኦ ኢና ድሕሪ ነዊሕ ድራማ ድማ ነዚ ናይ 100 ሚልዮን ቦታ ኣቑሑትኩምን ንብረትኩምን ጠርኒፍኩም ተገለፉ ተባሂሎም ኣለዉ ምናልባት ጅቡቲ እውን ሓደ መዓልቲ ከምኡ ክትገብር ትኸውን እስከ ንስማዓዮ what's going on እዚ ልክዕ ከምቲ ኣሜሪካ ኣብ ኢትዮጵያ ን20 ገለን ዓመት ምስ ህወሓት ተጎራቢታ ትኸዶ ዝነበረት እሞ ህወሓት ካብ ስልጣን ምስ ከደ ንኣቢ ንምምላስ ቅድሚ ኣቢ ክገድፎም ይፈትኑ ምስ ኤርትራ ምስ ካልኦት ወጊኑ ድሓር ግን ኢትዮጵያ ብድጎማ ትነብር ሃገር ስለ ዝኾነት ስለ ደይዋፅኦ ተመሊሱ ምሶም ሕገብገበሉ ይብል ኣሎ እስኪ ሕጂ ንርአዮ ናበይ ገፁ ክኸይድ ይኽእል እዚ ኩነታት እዚ You see, France was Niger's former colonial overlord. It was very unpopular in the country, so when the junta took power, the French were forced to leave. But France was not the only foreign power in the country. There was also an EU and American force based in Niger. They were there to fight terrorists as well. When the junta took over, the Europeans packed up, but the Americans stayed. They moved out of Niger's capital, Niamey, but about 1,000 American troops are stationed at a base near the city of Agadez. It's called Air Base 201. The base houses a fleet of MQ-9 Reaper drones. It was built about 6 years ago at a cost of about 110 million. So, ኣሜሪካ ሓደ ዓብይ ቤዝ ከም ዘለዋ ኣቐዲማ ፈረንሳ እቲ ዕልዋ ምስ ተኻየደ ነቲ ዘሎ መንግስቲ ኣይንቕበሎ ኢና ነቲ ዕልዋ ገይሩ ዘሎ እቲ ሓቀኛ ዲሞክራሲያዊ ብህዝቢ ዝተመረፀ መንግስቲ እቲ ንዓና መጋበርያ ኮይኑ ዘገልግለና ዩራኒየምን ፀጋታት ወርቅን ናይቲ ሃገር ብሰናቲም ዝሸጠልና ዝነበረ ንሱ ክምለስ ኣለዎ ኢሎም ሓንጊዶም ምስቲ ዕልዋ ዝገበረ መንግስቲ ድማ ርክብ ኣይንገብርና ብምባል ትዕቢት ናቶም
ኒጀር ሃገር ምዃናን እቲ ህዝቢ ምርጫ ከም ዘለዎን ህዝቢ ኒጀር ድማ ብዕልዋድ እዩ ስልጣኑ ክወስድ በናይ መንገዲ ንኒጀር ዝምልከት እዩ ነቲ ዕልዋ ዝገበረ ሓይሊ ድማ እቲ ህዝቢ ኣብ ፅርግያታት ኮፍ ኢሉ ንመዓልታት ዘይኮነ ንኣዋርሕ ደጊፍዎ ልዑል እገዳ ብናይጀርያ መጋበርያ ናይ ኣሜሪካ ዝኾነት ብናይጀርያ ዝተገበረ ኤሌክትሪክ ናቶም ንኣዋርሕ ጠጠው ከም ዝብል ገይሮሞም ካልእ ኩሉ ትረጠ ዝኣቱ ዝነበረ ጠጠው ኢሉ ስለምንታይ ነቲ መጋበርያ ናቶም ንክመልስዎ ኣብ ስልጣን ስለ ዝደለዩ ፈረንሳ መወዳታ ካብቲ ቦታኹም ጠቕሊልኩም ውፁ ህዝቢ ኒጀር መፅኡ ኣብቲ ኤምባሲ ኣብ ኣፍ ደገ ኮፍ ኢሉ ውፁ ኣይንደልን ኢና ካብዚ ዓድና ጥፉና ኢልዎም ድሕሪ ክንደይ ሓፊሮም ንብረቶም ጠርኒፎም ጠፍዮም ኣሜሪካ ግን የኣይ ንሕና ሽጣራ ኣለና ኢሎም እቲ ፈረንሳ ከብል ከሎ ቁርብ ምስቲ ዕልዋ ዝገበረ ሓይሊ ምሱ ክለማለሙ ፈቲኖም ነይሮም ድሓር ግን እቲ ዕልዋ ዝገበረ መንግስቲ እሱ ጥራይ ዘይኮነ ምስ መን ዝምድና ገብር ኣሎ ምስ ቡርኪና ፋሶ ከምኡውን ማሊ ተመሳሳሊ ዕልዋ ገይረን ሃገረን ዘመሓድራ ዘለዋ እሳቶም ድማ እቶም ክልተ ቀዳሞት ሃገራት ንፈረንሳ ኩሉ ዓይነት ስምምዕ ናይ ቁጠባ ይኹን ናይ ወታደራዊ ወዲና ኣለና ኢሎም ኒጀር እውን ንዑ ተመሳሳሊ ገይሮም ኣብ ኒጀር ግን ኣሜሪካ ናይ 110 ሚልዮን ዶላር ወታደራዊ ቤዝ ገይራ ስለ ዝነበረት እቲ ዘገርም ድማ ንግብረ ሽበራ ክንሕግዝ ኢና ኢሎም እዮም ኣትዮም እቲ ግብረ ሽበራ ግማ መሊሱ እናበርትዐ ዝኸይድ ኦፍኮርስ እታው ዘሎ ቤዝ ነቲ ግብረ ሽበራ እናመገበ ነተን ሃገራት ፅልዋ ናይ ኣሜሪካ ንክዕዝዝ ምክንያቱ ኣሜሪካ ክንሕግዘኩም ኢና ኢሎም ኣትዮም ነቶም ዘጥፍኡካ ዘሎ ሓዊ ዝብልዑልካ ዘሎ ንዖዮም ዘዕጥቁ ነይሮም ኤኒዌይ ኣሜሪካ ኣብዚ ዝሓለፈ እዋን እዞም ናይ ኒጀር መራሕቲ ምስ ፑቲን ርክብ ምስ ገበሩ ምስ ራሻ ርክብ ምስ ገበሩ ብኡ ኣይተዋሕጠሎምን ንስኻትኩም ስለምንታይ ከም ትገብሩ ኣለኹም ኢሎም ሃገርና እንዲ ምስ ዘለናዮ ዲፕሎማሲ ንገብር እንታይ ንዓኹም ምምልከት ኣብኡ ምስ ተገራጨው ኣሜሪካ ቶፕ ዴሌጌሽን ናታ ናይ ወታደራዊ ሓይሊ ናይቲ ኣፍሪኮም ዝበሃል ካልእ ናይ ፎሬን ኣፌርስ ናይ ኣፍሪካ ከምኡ ሓለፍቲ ሰዲዶም ኣፈራሪሆሞም ነቶም ኣብ ስልጣን ዘለዉ ናይ ኒጀር መን ኢኹም ንስኹም ኣብ ሃገርና ተፈራርሁና ኢሉ ካብቲ ዓዶም ካብ ጠሪዞም ገዲፎሞም ሰም ማለት እዩ እጂ ድሕሪ ፈረንሳ ኣሜሪካ ድማ ካብኡ ትጥረዛላ እቶም ናይ ኒጀር ሓለፍቲ ድማ ምስ ፑቲን ተራኺቦም ኣለዉ ከምኡ ድማ ምስ ኢራን ተራኺቦም ኣለዉ ደገፍ ወታደራውን ፀጥታውን ሓገዝ ክገብሩሎም ርግፀኛ እየ ድማ ሓገዝ ከም ዝረኽቡ ስለዚ ኣሜሪካ ኣብ ሪል ታይም ካብ መዓልቲ ናብ መዓልቲ ቦታኣ ካብ ኣፍሪካ እናተሰጎገት ትኸይድ ኣላ ንስማያ ንእሽተይ ሽዑ ናብታ ቀንዲ ኣገዳሲ ዘላ ክንሰግር ኢና This base was used for anti-terror operations, which have stopped since the coup in July, but the American troops have stuck around, sometimes engaging in self-defense operations, but mostly they've been on standby. But now it seems that the American soldiers will have to pack up. Le gouvernement du Niger. The government of Niger, taking into account the aspirations and interests of its people, resolves in all responsibility to denounce with immediate effect the agreement relating to the status of United States military personnel and civilian employees of the U.S. Department of Defense on the territory of the Republic of Niger. Yes, Niger's junta wants the Americans out. It seems that Washington's plans in the region are in a shambles, and it's completely their fault, maybe add. It could have still worked out for the U.S. Of course, Americaውን ድሕሪ ፈረንሳ ቦርሳኹም ተቕሊልኩም ካብ ዓድና ውፁ እዚ ድማ እንታይ ዝህብ ዘለና ኣፍሪካ ሓርነት እቲ ንነዊሕ ዓመት ናፅነት ኣለና ብዘይ ሓርነት መጋበርያ ካልኦት ሃገራት ዝምዝምዝወን ዝነበሩ ብፍላይ ናይ ኒጀር ፍሉይ ከይዙ ኢለኩም እየ ናይ ኒጀር ሓደ ካብቲ ኣብነት ናታ ዩራኒየም ናታ ንሓደ ኪሎግራም ኣብ ዕዳጋ 200 ዩሮ ልዕልዩ እናተሸጠ ከሎ ናይ በዓል ካናዳ ናይ ካልኦት ሃገራትን ናይ ኒጀር ግን ንሓደ ኪሎግራም ብ80 ሳንቲም ፈረንሳ ንሱሳ ዓመት ምዝምዘ ነይራ ቅድሚኡ ኸ ብዘይ ዋጋ ምክንያቱ ግዛኣት ናታ ስለ ዝነበረት ድሌታ ትገብሮ ነይራ ስለዚ ኣብ ፈረንሳ ንነፍሶም ኮይኖም ነቲ ዩራኒየም ናብ በዓል ዓዲ እንግሊዝን ናብ ካልእ ነዳዲ ወይ ከዓ ፀዓት ኒውክለራዊ ፀዓት ይሸጡ ነይሮም ኣብ ዓዶም ግን ዝኾነ ጥረ ነገር ናይ ዩራኒየም የብሎምን እጂ ግን ልክዕ ከም ካልኦት እቲ ስልጣን ወሲዱ ዘሎ ሓይሊ ንዓኹም ዘይኮና ንቦ ኣብ ዕዳጋ ክንሸጦ ኢና ብ200 ዩሮ ካብ 80 ሳንቲም ብ200 ዩሮ ኢማጂን ነቲ ቁጠባ ክንምንታይ ለውጡ ከምፃሉ እዩ ስለዚ እዚ የጋጥም ከም ዘሎ ምስ ፈለጡ ኩላቶም ከእውዮም ጀሚሮም ኤውሮፓዊ ሕብረቶም ፈረንሳ ኣሜሪካ ድማ ካልእ ስለዚ ኩላቶም ድማ ሕጂ ጠቕሊልኩም ውፅኡ ኢልዎም እዚ ግን ኣይኮነን እቲ ቀንዲ ዓቢ ዜና ኮይኑ ዘሎ ኣብዚ እዋን እዚ ካብኡ ዝዓቢ ዜና እንታይ ኣጋጢሙ ኣሎ ኣብ ሴኔጋል ንሶም ዘይደልይዎ እታ እንኮ ተሪፋቶም ዝነበረት ሃገር ንሳቶም ዘይደልይዎ ኣብ ስልጣን መፅኡ ኣሎ ኣብ ስልጣን ምምፁ እስከ መጀመርያ ኣብዚ ሓበሬታ ነይራ ካብ زياس كسم عواد حن أنا دحريو ناي مجمريا زربو 5 الكمية ريبورت ناي تعاوتو سكن سمعنا شو ماي فاي دحر عاوتو ندقفتو كم زقبل أمسكينون أتهاجر نمحوايز ولا فتحنا ريبون Je m'engage à gouverner avec humilité. بتحتنان بقلصناتن كم حاضري تكالاوي أسرار حداقم نمهناسن أب كلو صلاتات بلشونا كاب هاجرنا نممحاون كسرحية باسيرو فاي أتحيزو نتهاجر دحرتي مريجان من واحد تقبل فتنة زعبة بوليتيكا وقلولاو نتهاجر نبحر كم سرح حفيتلون. La réconciliation nationale et la
ሃገራዊ ዕርቅን ምህናፅ ትካላዊ ኣሰራርሓን ክህልወና ግድን እዩ ብሰንኪ ቅድሚ ምርጫ ዝነበረ ሁከት ዝተኣሰሩ ብዙሓት ሰባት ኣለውና ነቲ ምዕራፍ ዓፂና ንልቢ ሴኔጋላውያን ክነተዓርቕ ተስፋ ገበር ዝሓለፈ ሰንበት ዝተኻየደ ፕሬዝደንታዊ ምርጫ ውፅኢቱ ዕላዊ ኣይኮነን እንተኾነ ደገፍቲ ተመራፂ ፕሬዝደንት ጆማይ ፋይ በቲ ዛጊ ዘሎ ውፅኢት ቁፅሪ ዕጉባት ኢና ይብሉ ኛኛ ፋቲ ካብ ደገፍቱ እያ On espérait même gagner à plus de 70%. ቀዳማይ ዙርያ ልዕሊ 70 ሚእታዊ ክንረክብ ኢና ኢልና ተስፋ ጌርና ነርና ንግዚኡ 57 ሚእታዊ ረኺብና ግን እቲ ቁፅሪ ይውስኽ እዩ ዘሎ ትብል ናኛ ፋቲ ብሓፈሻ እዚ ተመሪጡ ዘሎ ንእሽተይ መንእሰይ ቅድሚ ናብ ምርጫ ምስጋሩ እቲ ብፀጋም ዘሎ ኣብዛ ስእሊ እቲ ፕሬዚደንት ዘሎ እዩ ነቲ ስልጣን ምስ ፈረንሳ ተመሻሪኹ ክጨውዮ ይፈቲኑ ምርጫ ከምዘይግበርን ፀጥታዊ ኩነታት ፀገም ስለ ዘሎ ብዛ ዓዲ እቲ ምርጫ ክደናገለዎ ብምባል ሓጎፅጎፅ ይፈቲኑ ነይሩ ምክንያቱ ንሱ መጋበርያ ናይ ፈረንሳን ናይ ካልኦት ኤውሮፓን እዩ ስለዚ እዚ ንእሽተይ ዘሎ ግን ኣንፃር ልክዕ ከምቶም ዕልዋ ገይሮም ስልጣን ሒዞም ዘለዉ መንግስቶም ክሰምዖም ዘይከኣለ እዚ ድማ ከም ኣካልናቶም እዩ እንታይ ኢሉ ተዛሪቡ ለንከነ ቫይራል ከይዳ ዘላ ሕጂ ስምዑ ፈረንሳ ድማ ድቃስ ለይቲ ከም ዘይብሎም ክትፈልጡ ኣለኩም It is high time for France to lift its knee off our neck and put an end to this unjust oppression. Centuries of misery, human trafficking, colonization, and neo-colonization have caused immeasurable suffering. It's time to put an end to this cycle of oppression. It's high time for... So, بحتر زبالة فرنسا يأخلكم زمزمزكمون تسرقكمون زوسدكم أي وحدن أبزوان زجن زخون يكون مغنيات يبلكمن أبهجرات أفريقيا كوف زبل مغنيات بورصة هم ترنيفكم كتوصلنا عن معتناكم مغنيات بمجزات تدحريدما أتي نيو كولونياليزم إذا زور مجزاتي نافريقيا كسب حجة مزمزوان لهم زي فرنسا كتحفر يزقبها أي تحفرني أكن مغنياتو سراقي وخلى خاسي مسي خادمة ناي مورال تتعبا تكون تفتن زحزني جسم عوان يشتي لحريو نابتناتنا بسناتنا كانت عازوهم في التنين. France to leave us alone. It's time for France to take a cue from its European neighbors and learn a valuable lesson in independence. Germany is the leading economic power in Europe, significantly surpassing France, which is ranked as the third or fourth largest economic power globally. Germany does not exploit any country, any colony. So, እንታይ ይብላ ኣሎ ስምዕዎ ኣብነት ክበኩም ኣብ ኤውሮፓ ተዛዕበየ ኢንዱስትሪያል ሃብ ወይ ሓያል ቁጠባ ዝበሃል ጀርመን እዩ ጀርመን ግን ከም ፈረንሳ ሰሪቃ ካብ ናይ ፈረንሳ እውን ዝዓቢ ቁጠባ እዩ ዘለዋ ከም ፈረንሳ ካብ ኣፍሪቃውያን መንዚዓን ጨውያን ሰሪቃን ኣይኮነትን ከምኡ ኮይና ዘላ ከይሰረቕካ ክትትም ትኽእል ኢኻ ከይሰረቕካ ሓያል ክትከውን ትኽእል ኢኻ እዩ ዝብል ዘሎ አንፎርቹነትሊ እታ ዝብላ ዘሎ ቁሩብ ጎደለ ኣለዋ ጀርመን ትሰርቕ ኣይነበረትን ብትኽክል ግን ጀርመን ጽቡቕ ዝኾነ ዕድል ካጋጢምዋ ነይሩ ንሱ ድማ ካብ ፈረንሳ ካብ ራሻ ሕሱር ነዳዲ ወይ ከዓ ፀዓት ብስሉጥ መንገዲ ብመስኖ ይመፃ ስለ ዝነበረ ወላ እኳ ከም ፈረንሳ ትሰርቆ እንተዘይነበረት ብዙሕ ኣድቫንቴጅ እውን ነይርዋ እዩ ተወሳኺ ድማ ጀርመን እቲ ዕዳጋ ናይ ኤውሮጳ ናይ ቻይና ናፃ ተኸፊቱላ ነይሩ ሓደ ሰፊሕ ዕዳጋ ናይ ራሻ ድማ ከምቲ ፀዓት ዝወስድዎ መኻይኖምን ቴክኖሎጂዮምን ናብ ራሻ ክሸጡ ዕድል ነይርዎም ኤክስክሉሲቭ ራይት ነይርዎም ሕጂ ግን ራሻ የለ ቻይና የለ ፀዓት የለ ዕዳጋ የለ ስለዝኾነ እታ ጀርመን ኣብነት ዝጥቀመላ ዘሎ ንባዕላ ኣብ ዲቕ ዝበለ ክራይሲሳት እያ ዘላ እያ ስለዚ የስ ጀርመን ካብ ፈረንሳ ኣፀቢቓ ትሓይሽ ብቕልፅማ ምናልባት ኣብ ኣፍሪቃ ትገዝእ ነይራ እያ ግን ክንዲ ፈረንሳ ይመዝመዘትን ካልኦት ኩለን ሃገራት ወላ ጥልያን እውን ገዚኣ ነይራ እያ ጥልያን ኣብ ኤርትራ ገዚኣ ነይራ ጥልያን ግን ብዙሕ እያ ሰሪሓ ፈረንሳ ዝሰርሖቶ ነገር የብላን ካብ ቀደም ክሳብ ሕጂ ፈረንሳ ዝሰርሖቶ ነገር የለን ብጀካ ምዝመዛን ዘረባን ካልእን ዝኾነ ነገር ፈረንሳ ዝሰርሖቶ ነገር ኣብ ኣፍሪካ ዝርአ ነገር የለን ንቐፅል mention Italy, I can mention Spain, who had colonies before, but who do not exploit anyone, who do not interfere, who do not impose leaders in their former colonies. On what grounds does France believe it can continue to impose leaders on us and make choices? So, እንታይ ክንርደል ኣለኹ ማለት እዚ ነገር እዚ ናይ ብሓቂ ዝስማዓካ ከም ተስቆርቁርን ዝገብረካ ከም ኣፍሪቃዊ ዋይ ኣፍሪቃውያን መራሕቲ ከምዚ ክኾኑ ይኽእሉ ስለምንታይ ኩላቶም ናይ 53 ሃገራት መራሕቲ ሕማቕ ሰባት ጥራይ ኣብ ቅድሚ ስለ ዝመፁ ድዩ ወይስ ካልእ ብድሕሪ መጋረጃ ከምዚ ሕማቕ ንክኾኑ ዝግድዶም ሓይሊ ስለ ዘሎ እዩ ነዚ ነገር እዚ ኣብቲ ዝለዓለ ኮረሻ ናይ ስልጣን ናይ ሃገር ኮይኑ ዝረኣዮ እሞ ዋጋ ዝኸፈለሉ እስከ ፕሬዚደንት ኢሳያስ ብዛዕባ እዚ ዝተዛረባ ፕሊስ ኣቕሊ ጌርኩም ስምዑ ምክንያቱ
እዚ ሓደ ኣዝዩ ኣገዳሲ ነጥቢ እዩ ፅቡቅ ጌሩ ክርዳእና እንድሕር ኮይኑ ድማ ክንሰምዖን ክንፈልጦን ክንክእል ኣለና እስከዚያ እዚያ ክሊፕ እዚያ ስምዕዋ ምክንያቱ ብኸመይ እዩ እቲ መንገዲ ዝምዝመዛ ዝቕፅል ነይሩ ስለምንታይ ከምዚ ክኸውን ተመሪፁ ስለምንታይ ከምዚ ክኸውን ክኢሉ ልስናዮ ከፍ ሃገር መጋበር ዝኸውን ስርዓት ኩሉ ክእል ኣሎ እዚ መጋበር ስርዓት ብኸመይ መንገዲ እዩ ዝመፅእ ድሓር ምናልባት ኣብቲ ቁጠባዊ ማሕበራዊ ፖለቲካዊ ጎንታት ናይቶም ስርዓታት መፂና ክንዛረብ ንኽእል ከም ሩኡይ ናይ ሓባር ረቑሒ ታርጌት ትገብር ሰባት መጀመርያ ንኣቶም ኢኻ ተዕስቦም ብተፈላለየ መንገዲ ወይ ብኮራፕ ዝኾነ ተግባራት ኣብ መፃወድያ ተእትዎም እንድሕሪ ናብኡ ከኣቱ ቁሩባት ኮይኖም እውን ቀሊል ስራሕ ኮነልካ ቀስ ብቀስ ሓደ መራሒ ናይ ሃገር ጥራይ ዘይኮነስ ዝተፈላለየ ሰብል ስልጣን ናይቲ ሃገር ትገዝእ ብዝተፈላለየ መንገዲ ኮምፕሮማይዝ ትገብር ብዝተፈላለየ መንገዲ ኣብ መወዳእታ ነቲ ሃገር ትቆፃፀሮ ኣለኻ ነቲ ሃገር ትቆፃፀሮ ከለኻ ንሓደ ሃገር ጥራይ ኮንካን ትቆፃፀር ናታቶም ናይ ፅልዋ ዓንኬል ዝብልዎ ኣሎ ኣብ ኣፍሪካ ተመፂና ኣብ ደቡብ ኣፍሪካ ምዕራብ ኣፍሪካ ኣብ ሰሜን ኣፍሪካ ምብራቅ ኣፍሪካ ተባሂሎም ናይ ፅልዋ ከባቢታት ትበሃል ኣሎ ነዚ ናይ ፅልዋ ከባቢታት እዚ ኣብ ገሊኡ ፖሊስ ይምድብሉ ኣንከር ዝብልዎ ንሳቶም ናቶም ቋንቋ ማለት እዩ ወይ ድማ ፎካል ሃገር ወይ መንግስቲ ዝበሃል ብመጠን ናይቶም ዝገዝእዎም ሰበስልጣን ናይ መንግስትን ብደረጃ መጋበርያነት ናይቶም ስርዓታትን ተልእኾታት ይወሃቦም ማለት እዩ ብናታቶም ኣጠማምታ ርሑቕ እንተኸይድና ናይጀርያ ናይ ከባቢ ምዕራብ ኣፍሪቃ ማእከል እያ ዝተፈላለየ መለክዒታት ብዝሒ ናይ ህዝቢ ቁጠባ ገሌልካ ኣዛረብ ካልኹም ብቐንዱ ግን እቲ ስርዓታት ግዙእ ስርዓታት ክኸውን ስለ ዝኽእል እቲ ስርዓት ብጥቕሉል ጥራይ ዘይኮነ ውልቀ ሰበስልጣን ብረብሓታት ተኣሳሰሩ ንህዝቢ ዝረግፁ ናይ ሃገር ሃብትን ፀጋታትን ዝዘምቱ ምስ ናይ ደገ ረብሓታት ተኣሳሲሮም ህዝቦም ዝወቕዑ ስርዓታት እንድሕራልዮም እዚኣቶም ወከልቲ እዮም ማለት እዩ 1991 ዝሓለፈ መከራ ድማ መሪር እዩ ነይሩ ኣብ መጨረሽትኡ ግን ፍትሒ ነጊሱሎ ባንዴራና ኣብታ ዘይተሰብረት ዘንጊ ሓቂ ንሰቕላ ኣለና ዋና ድሽ ክስተት ኣብ ዞባና ጥራይ ዘይኮነስ ብዓለም ደረጃ ዝሑል ኩናት ተወዲኡ ኣብዚ ከባቢ ሶማል ተቐይሩ ኢትዮጵያ ተቐይሩ ኤርትራ ተቐይሩ ሱዳን ተቐይሩ እዚ ብደረጃ ኣፍሪካ ዝግበር ብደረጃ ዓበይቲ ሓይልታት ዝግበር ክኸውን ከሎ ንመለስ ናብቲ ዞባና ቀርኒ ኣፍሪካ ብዓብዪ ድማ ብጉዳይ ናይ ኢትዮጵያ ዝግበር ዘሎ ብፍሉይ ድማ ካብ ትግራይ ዝምንጩ ዘሎ ዝተፈላለየ እሊት ናቶም ዝገብርዎን ዝብልዎን ዘለዉ ክንርኢ ክንፍትን ኢና ሓንቲ ካብቲ ኣዛራቢ ዘላ እዚያ እስከዚያ እዛ ሓበሬታ እዚያ ስምዕዋ እንታይ ድሕሪኡ ምስ ዝትንተን ብዙሕ ነገር ስለ ዘለና ህዝቢ ኣምሓራ ኮነ ካልኦት ህዝብታት ኢትዮጵያ ብመንግስቲ ክልል ኣምሓራ ኣብ ልዕሊ ህዝቢ ትግራይ እናተፈፀመ ዝመፀን እዚ እውን ዝቕፅል ዘሎ ግፍዕን በደልን ደው ይበል ኢሉ ኣብ ጎኒ ህዝብን ግዝያዊ ምምሕዳር ትግራይን ጠጠው ንክብል ካቢነ ግዝያዊ ምምሕዳር ትግራይ ፃውዒት ኣቕሪቡ ካቢነ ግዝያዊ ምምሕዳር ትግራይ ሎሚ 16 መጋቢት ኣብ ዘውፅኦ መግለፂ ክልል ኣምሓራ መሬት ትግራይ ኣብ ካርቱ ኣስፊሩን ኣካል ስርዓተ ትምህርቲ ገይሩ ንኣምሓረ ከም ዘሎ ሓቢሩ እዩ ክልል ኣምሓራ መሬት ትግራይ ብዝምልከት ኣብ ስርዓተ ትምህርቱ ዘስፈሮ ካርታ ሓላፍነት ዝጎደሎ ጥራሕ ዘይኮነስ ህዝቢ ትግራይ ቆራሪስካ ናይ ምጥፋእ ወፍሪ ደው ንከይብል ብዝኸፍአ መልክዑ ይሰርሐሉ ምህላው ዘረጋገፀ ምዃኑ ካቢነ ግዝያዊ ምምሕዳር ትግራይ ገሊጹሉ መንግስቲ ክልል ኣምሓራ ኣብ ልዕሊ ህዝብና እናፈፀሞ ዝመፀን ሕዚ እውን ብሓይሊ ኣብ ዝተቆፃፀሮም ከባቢታት ትግራይ ዝፈፅሞ ዘሎ ግፍዕን መከራን ከይኣክል ብዝፈፀሞም ጥፍኣታት ኣብ ክንዲ ዘጠዓስን ናብ ከምዚ ዝበለ ታሪካዊ ስሕተት ምእታው ብቐፃልነት ዋጋ ከም ዘኽፍሎ ፈሊጡ ብህፁፅ ከርሞ ኣለዎ ዝበለ መግለፂ ካቢነ ግዝያዊ ምምሕዳር ትግራይ መንግስቲ ፌደራል እውን ቅድሚ ሕዚ ብትካላት ፌደራል ሎሚ ድማ ብክልል ኣምሓራ ዝዳለው ዘለዉ ሓላፍነት ዝጎደሎም ካርታታት ክእርሞምን ኣብ ልዕሊ ጥፍኣት ፈፀምቲ ኣካላትን ትካላትን ግቡእ ስጉምቲ ክወስድ እናተገብኦ ርዩ ከም ዘይረአየ ምሕላፉ ንባዕሉ ኣካል ጥፍኣት ምዃኑ ዘመላኽት እዩ ክብል ከሲሱ እዩ ህዝብን ግዝያዊ ምምሕዳር ትግራይን ውዕሊ ፕሪቶርያ ብዝተማልአ ብርኪ ብምፍፃም ሰላምን ምርግጋዕን ክመፅእ ብልዑል ሓላፍነት ኣብ እንሰርሐሉ እዋን መንግስቲ ክልል ኣምሓራ ከምዚ ዓይነት ነገር ምፅሕታር ነቲ መስርሕ ሰላም ንምህዋክ ኮነ ኢሉ ዝፈፅሞ ጥፍኣት ምዃኑ እውን ክስመረሉ ይግባእ ዝበለ መግለፂ ካቢነ ግዝያዊ ምምሕዳር ትግራይ ህዝቢ ኣምሓራ ኮነ ካልኦት ህዝብታት ኢትዮጵያ ብመንግስቲ ክልል ኣምሓራ ኣብ ልዕሊ ህዝቢ ትግራይ እናተፈፀመ ዝመፀን ሕዚ እውን ዝቕፅል ዘሎ ግፍዕን በደልን ደው ይበል ኢሉ ኣብ ጎኒ ህዝብን ግዝያዊ ምምሕዳር ትግራይን ጠጠው ንክብል ካቢነ ግዝያዊ ምምሕዳር ትግራይ እንታይ ንርኢ ኣለና
كل تزبلكايو قدم تتقبرو زنبركان تحسبو زنبركان تقمتيلونا باخا خمت خلو كارتاتات ناوتاخا حنسابنا إيرترا شرميم كان ناتخا حنساب قيع بحاري لكيم كان دبوباو كفالناي إيرترا قريس كامساخا ناقبركا حنساب نبعد ما حليف كانيون كفالنا إيرترا ناوسط كاز قبر زنبري قداي كارتاتات تقمتيلونا بأمتي ومالولومي هات كارتاتات كالوت كل هادنا إثيوبيا قبروم زجمرو كل تنقر قدم نسخات سعترون تخفعرون زنبركا تقبرون زنبركا تقمتيلو خمتساكا خلو نسي كابافم نسمع يدحان كل زبال زلو قدم نساتهم زقبر ويو ليسن هي كليلات ولا انت حبرتسب كم حزب ون عبد على حزب تግራይ كزمت عبيي صقم نخفطر اجام زوصه زواصه تبيلف يزبلو ስለዚ መንቀል ናይ ዝኩናት تبيلف after 17 ዓመት ዝተፈተሉ ስርዓት ውን ናይ ባዕሉ እጃም ነይሩ ወይ ስለዚ ዕዳ تبيلف ህዝብ ትግራይ ዝከፍሉ ዘሎ ዝብለሉ ኣብ ዘለካ ምልክታታይ ይስማማ ብትናይ ሙዳት ይስማ እዚ ትግራይ ዝከፍሉ ዘሎ ዕዳ تبيلف ኣብ ኢትዮጵያ ዝፈጠሮ ሓጢያት ናይ ሓጢያት ትሩፋት ለንከፍል ዘለና ከም ቅድሚ ሕዚ ዝነበሩ ተደጋጋምቲ ኩነታት ካብ ምንታይ መንከል እዮም ኣብ ኢትዮጵያ ዘለና ረኣያ ዝነገር ነገር የብሉን ካልእ ኣጀንዳ ንገሮም እሱ ትግራይ ዓሳን ተኸኢላ ዶ ይሕጅሽ ወይስ ካብ ኢትዮጵያ ቀፂላ ይሕጅሽ ዝብል ካልእ ኣጀንዳ ክተውልዕ ዘለዎ እሱ ዓርሱ ዝካልእ ዓብዪ ኣጀንዳ ክወፅኦ ዝኽእል እዩ ኣነ ንስሑ ናብኡ ከዓ ኣይደለን ብሱር ግን ናብ ኩናት ንኣቱ ዘለናስ ምስ ኢትዮጵያ ስለ ዘለና ኢና ዝብል ግን ወይ ንወድቕ ዘለና ናብ ኩናት ንኣቱ ዘለና ወይ ንወድቕ ዘለና ወይ ኢኮኖሚያዊ ምዕባለ ዘይነምፅእ ዘለና ምስ ኢትዮጵያ ኢና ንቕፅል ዘለና ዝብል ግን ጉጉይ ይመስለኒ ተናእሰ ብተግባር ኤርትራ ረኣጋጊፃትና እያ ፕሩቭ ገይራትና እያ ኤርትራ ተገንፂልካ ካብቲ ዓባይ ኢትዮጵያ ትበሃል ናይ ኩላት ናይ ኩሉ መዘዛትና ምንጭ ዝኾነት ኢትዮጵያ ወፂኻ ንዕልቲ ኩሉ ነገር ሰናይ ዝኾነት ዓዲ ምህናፅ ይከኣል እዩ ዝብል ኤርትራ ኣይተረጋገፀን ሕዚ ኤርትራ ስለ ዘይተረጋገፀት ናይ ትግራይ ነፃነት ናይ ትግራይ እንታይ ይብላ ኣሎ ሰምዑ ዘለኹም ካብ ኢትዮጵያ ተነፂልካሲ ወይ ካብ ኢትዮጵያ እንተተኣሊኻሲ ፅቡቕ ሃገር ክትሃንፅ ከም ዘይትኽእልሲ ኣብነት ናትናሲ ኢትዮጵያ ኣላ ነው ኤርትራ ኣላ ኤርትራ ሲ ክትምዕብል ዘይምኻላ ካብ ኢትዮጵያ ተነፂልካ ክትነብር ኣይትኽእልኒ ኢኻ ነዚኣቶም እኳ ፅቡቅ ገይሩ ዝምልሰሎም ኣወል እንድዩ ነዚያ ሰግመንት እዚኣ እውን ኣይሆብር ኣይረኣያን እዩ ዝኸውን እምበር ነዚኦም ፅቡቅ ገይሩ ዝምልሰሎም ኣወል ግን በትሲ እንታይ ዝብል ዘሎ መሲልኩም ኤርትራ መጀመርያ ቅድሚ ምስ ኢትዮጵያ ብፌደሬሽን ምሕባራ ካብ ኣፍሪካ እታ ዝማዕበለት ሃገር ምናልባት ምስ ሳውዝ ኣፍሪካ ጥራይ ክትወዳደር ትኽእል ኣብ 50ታት እምበር እታ ዝሃብተመት ሃገር እታ ዝማዕበለት ሃገር እያ ነይራ በቲ ዘጋጠማ ወይ ኣብቲ ግዜ መግዛእቲ ናይ ጥልያን ብዝተገበረላ ወፍሪ ንጥቕሚ ህዝቢ ኤርትራ ወይ ንረብሓን ህዝቢ ኤርትራ ዘይኮነስ እቲ ዝገዛ ዝነበረ ጥልያን ንሓዋሩና ተያ ኢሉ ስለ ዝኣምን ዝነበረ ኩሉ ኢንቨስትመንት ገይሩላ እታ ሃገር ድማ ቅድሚ ንስኻትኩም ምምፃእኩም ብመንገዲ ፌደሬሽን ኣፍ ደገ ተኸፊትልኩም ናብ ኤርትራ ብዘይ ፍቓድን ብዘይ ድሌትን ናይ ኤርትራ ፌደሬትድ ገይሮማ ንስኹም ከይመፃኹም ከለኹም ምዕብልቲ ሃገር እያ ነይራ ስለዚ ኤርትራ ኣብ 91 ዝነበረቶ ውፅኢት ናይቲ ፍሹል ምሕደራ ናይ ኢትዮጵያ እዩ እምበር ኤርትራ ፅቡቅ ዝኾነ ቁጠባይ ነይርዎ ቤዝ ነይርዎ እዩ ስለዚ እንግሊዝ ዝኣክል ሰሪቁን ሸፊቱን ንዓኹም ገዲፍልኩም ኢትዮጵያ ድማ እዚያ ስብሓት ፍሬም ጀነራል ስብሓት ፍሬም ፅቡቅ ገይሩ ዝገልፃ ኣብ ነፍሲ ወከፍ ኣብ ኢትዮጵያ ቤት ትምህርቲ ክሃንፁ ተኮይኖም ቤት ትምህርቲ ኣብ ኤርትራ ክሃንፁ ኣለዎም ክዓፁ ኣለዎም ኣብ ኢትዮጵያ ፋብሪካ ክሃንፁ ተኮይኖም ኣብ ኤርትራ ዘላ ፋብሪካ ክዓፁ ክኽእሉ ኣለዎም ንኤርትራ ብትምህርቲ ብቁጠባ ብኩሉ እናልመስካ ኩሉ ፀጋታታ እናባሓቆቕካ ንውሽጢ ኢትዮጵያ ብምእታው ነቲ ኢትዮጵያ ዝበሃል ክሃንፅዎ ክኢሎም እምበር ኤርትራ ስከም ይኮነትን ነይራ ኤርትራ ድማ ካባኹም ስለ ዝተፈለየት ወይ ድማ ነቲ ናይ ቀደም ዝነበረ ሕርያ ናፃ ብቃልሳን ብመስዋእቲ ጀጋኑ ደቃ ናፅነታ ስለ ዝረኸበት ኣይኮነትን ሕማቕ ኣጋጢምዋ እቲ ኤርትራ ሓንጊራ ንኣዲስ ኣበባ ዘእተወቶ ህወሓት ዝበሃል መርሕነት ኣብ ልዕሊ ኤርትራ ብዝተኸተሎ እሞ ከዓ መጋበርያ ናይ ካልኦት ስለ ዝነበረ እቶም ካልኦት ካይሕግዝዎ ስለ ዝነበሩ እቲ ንሳቶም ዝገበርዎ ተፅዕኖ ፅልዋ እገዳ ዕፅዋን ክባን ንሱ እዩ ንኤርትራ ከምቲ ዝድለ ንላዕሊ ብቁጠባ ክትውንጫፍ ዘይገበራ እምበር ኤርትራ ካብ 91 ክሳብ 98 እኮ ከመይ ኢልካ ከም ዝምዕበል ከመይ ጌርካ ቁጠባ ከም ትሃንፅ ኣብ ሰውራ ዝፈልጥዎ ዝነበሩ ሰውራ ናቶም ሓያል ሰውራ እዩ ነይሩ ተርዲኹም ኣለኹም ስለዚ ነቲ ኣብ ሰውራ ዝፈልጥዎ ኣብ ሃገር ደረጃውን ፈቲኖም ተዓዊቶምሉ ነይሮም እዮም ኦፍኮርስ ዘይተፀበኻዮ ምርካብ ኣይ መርገም ኣይ ምርቓ ከም ዝበሃል እቲ ሕቶ ዝሓተተትካ ኩሉ ህዝቢ ትግራይ ዝኸፍሎ ዘሎ ዋጋ ህወሓት ዝዘርኦ እዩ እወ ምስ ይሰማማዕ ክብሉ ይስማማዕ ድዮም ገለ እዮም ዝብሎ ተኻላይ ትመፀኒ ናይ ግን ምስቲ ንስኹ ዝበልክዮ ይሰማማዕ ኢልካ እወ ህዝቢ ትግራይ ዝኸፍሎ ዘሎ ዋጋ ፅልኢ ኤርትራ ጥራይ እኮ ኣይኮነን ፀልያቶ ዘላን ህዝቢ ትግራይ ወይ ህዝቢ ትግራይ ኤርትራ መንግስቲ ኤርትራ ንህዝቢ ትግራይ ንፀልኦ ኢና ዝብል መርገፂ የብሉን ሓደ ነቲ ጃንዳ ወያነ ወይ ከነቲ ስርዓት ናይ ወያነ ኢና ንፀሊ እዮም ዝብሉ ነይሮም ካልእ
ንህዝቢ ትግራይ ስለምንታይ ህዝቢ ዓፋር ክድንግፀሉ ዘይከኣለ ስለምንታይ ህዝቢ ኣምሓራ ጎረቤቱ ሓደ ዘይግነት ምስ ዘለዎ ክድንግፀሉ ዘይከኣለ ስለምንታይ ህዝቢ ኦሮሞ ስለምንታይ ዝኾነ ይኹን ኢትዮጵያዊ ኣብቲ ጀኖሳይድ ተፈፂምልና ብዕፁ ኣመይቲ ህዝብና ክትብሉ ከለኹም ክድንግፀልኩም ዘይከኣለ ዋይ ምናልባት ነፍስኩም ቸክ ክትገብሩለኩም እንታይ ፀገምኩም እንታይ ስለ ዝገበርኩም ይሰብ ክንድዚ ብኩሉ ፀላኢና ኮይኑ ስለምንታይ ኩሉ ዶብ ናትኩም ፀላኢ ኮይኑ ዋይ ዝኾነ ይኹን ደገፍ ክበኩም ዘይክእል ስለዚ ፍሹል ፖለቲካዊ ኣካይዳናትኩም ንኣሜሪካ ጥራይ ክትሕግሱ ንብሙሉእ እቲ ዞባ ሓዊ ትዘርውሉ ስለ ዝነበርኩም እቶም ከምኡ ዝገብሩ ዝነበሩ ህዝቢ ዘይኮነቶም መርሕነት ኣብ መቐለ ተሓቢኦም ነቲ ህዝቢ መቐለ ከም ድፋዕ ተጠቂሞም ውግእ ድማ ስለ ዝኣወጁ ስለምንታይ ንኣዲስ ኣበባ ክምለሱ ንኤርትራ ዘሎ መንግስቲ ድማ ንኸፍርሱ ብሃታ ሚሳይላት ተኪሶም ዝነበሮም ኩሉ ገይሮም ብሓፂር ግዜ ዝውዳእ መሲልዎም እዚ ከዓ ተመክሮ ናይ ውግእን ናይ ቃልሲ እውን ከም ዘይነበሮም ኣፍሊጦም ሕጂ ስምዕዎ ምናልባት ንእሽተይ ካባይ ንላዕሊ ኣወል ክምልሰልካ ይፅንሕ ኢለ ግን ክሳብ እሱ እስከ ንስማዕ እዩ ሃገር ምዃኑ ግን ከም ኤርትራ ይኸውን ማለት ኣይኮንኩን ኣነ ዝብል ዘለኹ ሕዚ ናብ ኢትዮጵያ ከድካ ናብ ኬንያ ወይ ናብ ሱዳን ወይ ባዕልካ ከኣልካ እተን መሰረታዊ ቅድም ኢለ ዝገልፀን ዝነበርኩ ኣብ ስርዓት ህንፀት ንድሕር ሰሪሕካ ትርጉም የልከን ኢትዮጵያ ከድ ኬንያ ከድ ኣብ ኢትዮጵያ ስርዓት ምህናፅ ሂወኩም መፅሓፍ ሸይጠባም ወይ ምለሱ ላይ ባግዛ ኣደይ ከድክን ሕመራ ክትምለሳ ትኽእላ ኢኽን ትግራዋይ ኮ ኣዲስ ኣበባ እውን ይነብር ኣሎ እዩ ክልል የድልየኩም እንኮ እዩ ብሓፂሩ ኤርትራ ብፅሒታት ውስጥ نحنا هجر نحنا مجري نحنا مركب نحنا بحري نحنا قلم نحنا حبري نحنا تاريخ نحنا زغري ንክምውግት እንተደኣ ኮይነ ፖለቲካል ዲስከሽን ገይረ ረቲዐ ዝወፅእ that is my way that's my opinion ኣብ ሲቪላይዝ ዝኾነ ዓለም እናተቐመጥኩ ሰብ ክፈግእ ኮብልስቶን ይኹን እምኒ ሒዘ ተሰኪመ ንሕና ጆኖሳይድ ተፈፂሙና ኣብ ትግራይ ምስ ኣምሓሮ ኣይተጨፋለቕና ናብ ጀኔቭ ምስ ኦሮሞ ኣይተጨፋጨፍና because we are civilized and ናይ ብሓቂ ፖለቲከኛ ተጋር ምስ ዝኾነ ኣካል ኣይተጨፋጨፍና ሶ በአካል ለማህበረሰብ ጆኖሳይድ ዝኣወጀ ጆን ብላክ ንህዝቢ ኤርትራ ይኹን ንህዝቢ ቋሓይን ይኹን ንህዝቢ ሓማሲን ይኹን ንህዝቢ ኣከሎ ጉዛይ ኣጓጓ ሒዝካ ጆን ፃፀስ ንዓርካና ተንኪፉለ እዩ ጎሄ ሕጊ ኣለካ ኣለዎ መንደክልክልካ ቤትኸስስ ቤትሓተነ ብሕጊ ኣይፀገም ኣለዎ ስለዚ ጆን ብላክ መንግስቲ ኤርትራ ምናልባት ኣሲርዎ እንተዝኸውን ምደንገፅ ኩሉ ወይ መንግስቲ ህወሓት ወይ መንግስቲ ኢትዮጵያ ገለ ምደንገፅ ኩሉ ኣነ ጆን ብላክ ኣሲርዎ ዘሎ ወይ ቱፓክ ኣሲርዎ ዘሎ ግን መንግስቲ ሆላንድ ፍትሓዊ ዝኾነ መንግስቲ ፍትሕን ክሪሚናልን እዮም ተታሒዞም ዘለዉ ሶ ኣና ጎኒ መንግስቲ ሆላንድ ኣለኹ at this time that's my way መጀመርያ ትዝንስተሶ ዘሎ ፅኒሕ ኢልና ክምልሰሉ እንዲና ሲቪላይዝድ ንመን እዩ እዚ ሲቪላይዝድ ክብሎ ነቶም ምስ ዘለዉ እምኒ ዝድርብዩ ዝነበሩ ብርግፅ ካብኦም ንላዕሊ ሲቪላይዝድ እየ ክብል ይኽእል እዩ ብርግፅ ኣባ ምስ ይሰማማ እየ ስለምንታይ ህዝቢ ምሓራ ወይ ፌደራል መንግስቲ መፅዩ ብዕፅዋ መግብን ማይን ዝኾነ ይኹን ከምዘይኣቱ ገይሩ ነቲ ኣብ ትግራይ ዝነበረ ህዝቢ እቲ ዝዓበየ ዕንወትን እቲ ዝዓበየ ፀገም ዝፈጠረሉ ንሱ ነይሩ ተጋሩ ግን ኣብ ኤምባሲ ናይ ኢትዮጵያ ከይዶም ከቃፅሉ ባንዴራ ናይ ኢትዮጵያ ኣብ ኤምባሲ ኮይኖም ንሰብ ከጓዕብዑ ወይ ነቶም ኢትዮጵያውያን ብእምኒ ክፈቅዎም ኣይተረኣዩን ብርግፅ ኣብዚ ምዕባለ ከም ዘለዎ ይነግር ኣሎ እቶም ንሱ ንመን ክድግፍ ኢሎም እዮም ዝገብሩ ነይሮም ትግራይ ሃገር እያ ትግራይ ትዕወት እያ ዝብሉ ዝነበሩ እዮም እዞም ኩሎም ትሪእዎም ዘለኹም ተርዲኹም ንለኹም ነቶም ተጋሩ ንክሕጉሱ ነቶም ህወሓት ትምልምሎም ዝነበረት ንዖም ንክሕጉሱ ክብሉ ንኤርትራውያን ክፈቅኡ ዝተበገሱ እዮም ኩሉ እቲ ዝገበርካዮ ምናልባት ምስ ግዜ ኤርትራዊ ክፀባፀበካ እንድዩ ምክንያቱ ደም ኣፍሲስካ ትጠፍኣሉ መንገዲ እኮ የለን
ኤርትራውን ብመዓልቱ ክፀባፀበካ እዩ ቅድሚ ናብኡ ግን እቲ ስኻ ዘዕንኻዮ ዓዲ እንታይ ክገብረካ ይሓስብ ኣሎ ስማ እምኒ ኣብ ልዕሊ ኤርትራውያን ኣብ ሆላንድ ድዩ ብፍላይ ኣብ ጀርመን እምኒ ዝደርበኻ እሞ ዝተረስዐ ጉዳይካ ዝመስለካ ዘሎ ኣይተረስዕን ጉዳይካ ድቃስ የብልካን listen now እዚ ስማ Proceedings after Eritrea Festival. After the violent excesses of demonstrators against the Eritrea Festival last summer, the Gießen judicial authorities are faced with a flood of proceedings after the police have largely completed their investigations. The first arrest warrants, criminal orders, and charges are already on. እቲ ጉዳይ እቲ ቤት ፍርዲ already እቲ ኬዝ ናቱ ተወዲኡ እቲ ፕሮሲዲንግስ ዝበሃል ብቕልጡፍ ይመፆም ስለ ዘሎ በብሓደት ናተለቕመታ ሰብ እስር ቤታ ክታቱ እያ ምክንያቱ እቲ ኩሉ ዝነበሮም ዶኩመንትን ዝኾነ መልሲ ዘይሃቡ ዓብ ሓበሬታ ብዙሕ ቪድዮታት ስለ ዝነበሮም ከተፃርዮ ድማ ከቢድ ስራሕ ስለ ዝነበረ ከምታ ኣብ ዝሓለፈ ዝበልኩም ቴክኖሎጂ ተጠቂሞም ነቲ ኩነታት እቲ ብዝቐለለ መንገዲ ክፀፈሉ ብዝኽእል መንገዲ ገይሮሞ ኣዳልዮም ኣለዉ እዚ ከዓ እንታይ ይገብር ኣሎ ነቲ ኩነታት ንነፍሲ ወከፍ ሰብ ብዝኾነ ይኹን ኢቭን ድሓን ካባይ ንላዕሊ ኣብቲ ቦታ ዝቕመጥ ፅቡቅ ገይሩ ክገልፆ ክንሰምዕ ኢና እዚ ድማ ኩሉ ሰብ ክፈልጦ ዘለዎ እዩ ኣብ ኤሮፓ ዕግርግር ጌርካ ደቂስካ ትሓድረሉ ምክንያት የለን ብሕጂ ክትገብር ትሓስብ ዘለካ ድማ ዕጫኻ ነዚ ይመስል ካብዚ እንድሕር ድሕንካ ማለት እዩ እስከ ንስማዕዮ ሳምሶን እውን ብካኢ ወይ ድማ ኩንስትልሸ ኢንቴሊጀንስ ወይ ድማ ኣርቲፊሻል ኢንቴሊጀንስ በሃል ማለት እዩ ነዚ ቴክኒክ ተጠቂሞም ብስሉጥ ኣገባብ ሰባት ምርመራታት ዝገብሩ ከም ዘለዉ በዚ መሰረት ድማ እቶም ጥርጡራት ዝበሃሉ ናብ 679 ከም ዝበፅሑ ናይ 457 ሰባት ድማ ምርመራ ጀሚሮም ከም ዘለዉ ማለት ምርመራ ናይ ገበን ማለት እዩ እዞም ሰባት እዚኣቶም ብገበን ዝሕተቱ ናብ ኣኽባሪ ሕጊ ዝመሓላለፉ ፋይሎም ማለት እዩ እዞም ሰባት እዚኣቶም ምናልባት ኣብቲ ናይ ጊሰን ባእሶም ዘይነበሩ ክኾኑ ክእሉ እዮም ግን ምስኡ ምትስሳር ዘለዎ ንኣብነት ኣብ ሚድያ ወፂኻ ኣብ ሶሻል ሚድያ ወፂኻ በልዎም ቅተልዎም ገለመለ ዝብል ሰብ ንድሕር ደኣ ነይሩ ክረኻኽብሉ ከም ዝኽእሉ ዝእምት ነገራት እዩ ዝኮይኑ ዝስማዓናይ ስለዚ ናይ 457 ሰባት በፂሖም ኣሎ ብፀረባ እዋን ኣብ ምዝዛም ገፆም እዮም እዚ ከዓ ምስቲ ናይ ጊሰን ዝተኣሳሰር ጥራይ ናይ ሽቱትጋርት ዘጋጠምካ ካልእ ምርመራታት ኩሉ እዩ ማለት እዩ ስለዚ ቀሊል ቁፅሪ ይኮነን ወይ ከዓ ዝተረስዐ ጉዳይ ከምሰል ብዙሕ ተፈቲኑ እንዲ ዝተረስዐ ጉዳይ ኣይኮነን ምናልባት ስለምንታይ ከምኡ የተረስዐ ወይ ስለምንታይ ከምኡ ገብርለውን ዝብል ኣርእስቲ ተመሊስና ክንመፀ ንኽእል ግን ብዕቱብ ዝተሓዘ ጉዳይ ምዃኑ ክነግር ፈቱ ፅቡቅ ገለ ፍልልይ ወይ ከዓ ገለ እቲ ዝተሓደሰ ሓበሬታ ጌርካ ነርካ ሞ ናብ ዝርዝር ኣቲኻ እንታይ ትውስኻለይተን ተፈጢረን ዘለዋ ፍልልይ ናይ ዳታዊ ናይ ሓበሬታታት ነገረን ፅቡቅ ነይሩ ናብ ዝቕፅል ሕቶ ቅድሚ ምስጋርና እወ እተን ፍልልይ እንታይ ሕጂ ንኣብነት ኣብ ሽቱትጋርት ሓደ ኤርትራዊ ፖሊስ ዝሃረመ ዝሓለፈ እዋን ቅድሚ ዳርጋ ወርሒ ኮይኑ ሕጂ ን3 ዓመትን 9 ወርሕን ተኣሲሩ ተፈሪዱ እዩ ከምኡ መግበሪኡ እቲ ንኣብነት ንባዕሉ እቲ ዳንጎላ ሒዝዎ ነበረ ክሳብ 3 ኪሎ ዝምዘን እዩ እሱ ንባዕሉ ናቱ ሚዛን ናይ ዓመታት ኣለዎ ዘፍርደካ ማለት እዩ ነዚታት ቫልዩስ ተጠቂሙ ኣነ ናይ ሕጊ ክኢላ ኣይኮንኩን ግን በቲ ኤሌመንታሪ ዝኾነ ነገር ዝዛረብ ዘለኹ ካልእ እቶም ናይ ሕጊ ክኢላ ተበልዎ ሓይሽ ይኹን ዳ እምበር እቲ ናቱ ጠበቓ ንኣብነት እንታይ እዩ ዝብል ነይሩ هاي هاي كمي كرمكم كمي كونه تجو حسابكم هاي هاي كمي كرمكم كمي كونه تجو حسابكم هاي هاي كمي سميحو تتبلو مريت عمر هزبا عيلنان هاي كاباكم مفتار حبن حبن هاي حبر عينكم دس هايبلنا هاي هزبان بالمنقستا عيلناني هاي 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 انتاي كتبلو كما يكون بلع كقالو هاي هاي انتاي كتبلو كما يكون بلع كقالو انتاي يالو انتاي زمخنا حساباتكو ما يمسحقون انتاي يالو انتاي زمخنا حساباتكو ما يمسحقون كيناتي كوبالا وزوتانا هاي سننا ندموت نغناتو إينا هاي أب حدا رفقخن قبركم إينا هاي يحواتينا قو السلام دلينا هاي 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 أب كل لنا እንታይ ዝብል ነይሩ ነፃ ክኸይድ ኣለዎ እዚ ሰብ እዚ ምክንያቱ እቲ ነዚ ሰብ እዚ ምዃኑ ዘነፅር ቪድዮታት ይገለሲ ብንፁር እሱ ምዃኑ ከረጋግፅ ኣይክእልን እዩ ዝብል መርትዖታት ሒዙ ጠበቓ ዝማጎት ነይሩ ማለት እዩ ሕጂ ሕሰቦ እዚ ናይ ኬኣይ ወይ ድማ ዝኾነ ፍሉያት ኮምፒውተር ሳምፂኻ 99 ሚእታዊት እዚ ሰብ እሱ እዩ እንድሕር ኢላትካ
ከምኡ ዓይነት መርትዖታት ሒዝካ እውን ክትቀርብ ኣይትኽእልን ኢኻ ኣነ ኮንኩን ነይረ ንዓይ ዝመስል ኢልካ እውን ክትብል ኣንጻር ቴክኖሎጂ ኣብዚ እዋን ኣብ ዘመንና ዘለና ማለት እዩ ክሳዕ ክንደይ ከቢድ ምዃኑ ክሳዕ ክንደይ ዘየዋፅእ ምዃኑ ክብርህ ትፈቱ በዚ መጠን ከዓ ንዖምን ቀሊልሎምን ሓጊዝዎምን እዩ ዝያዳ ኣይተሓሱ ደንበዒን ክልል ጀብጀብ መልሓሱ ሰነፊኻ ፈታው ነብሱ ሃገር ሕማቕ ኣላ ኢልኩም ኣይተልቅሱ ሓሊፍኩም ቁስላን ዘይትፍውሱ ብኸፍኩም ነቦታትኩም ኣይትኽሰሱ ሃምበርገርኩም ጥራይ ብልዑ ከልሱ ወይ እውን ብምህዳምኩም ነብስኹም ውቐሱ ኣቦታትኩም ደዳ ኣብኣኻትኩም ከይከሓሱ ግርም ግን ትኽእልዎ ተናኣሱ ኤርትራ ዘንገሱ ደንበዒን ክልል ጀብጀብ መልሓሱ እንታይ ሰሪሕኩም ተባሂልኩም እንተትሕተቱ እንታይ ኮኒ ክኸውን ትናትኩም መልሱ ግርምባ ሰፊርካ ብድሕሪ መጋረጃ ከመይ ትኸውን ናይ ማዕደ ወረጃ ከመይኻ ትጎብሮ ክንደይ ከትኽሎ መሸላይ ቀረብ ቆሎ ገዓት ይቀረብ ትሕሎ ጉዳይና ኣይኮነን ትንስኻ ትብሎ ኤርትራ ተዓቢ ኤርትራ ወለሎ ኣይተሓሱ ደንበዒን ክልል ጀብጀብ መልሓሱ ሰነፊኻ ፈታው ነው ብጠቃኩም ድሞትኩም ሬሳ ኢኹም ስኻትኩም ኣይተሓዙለይ ምክንያቱ እስኻትኩም ትንዓኒ ሰብ በግዕ ብሂወታ እንዳሃለወት ኢኻ ሓሪድካ ትበልዓ ቶሞይታ ዝበኸተ በግዕ ኣይትበልዑን ኢኻ ዔብ በቃ ብሃይማኖቶም ኣይተበለኒ ፍቁድ ኣይኮነን እዞም ብርገድና ሓመድ ድማ በኽትታት እዮም በኽቲ በቃ በኽቲ ትፈልጥኻ በኽቲ እዮም በቃ ድሓር ከይሓቅሱ ድማ ኣነ ትግራዋ እየ ይጠዓምኩም ማየ ኤርትራዊ ባቦም ክዳንበት ተለማን ኤርትራውያን ኢኹም أنا إحنا ستتقرأوا المنيو تتقرأوا المنيو فلاننا كنفلت أي فعلنا حقهم يوم كتبها لتخونكم ولا تحبوا تعلم كسمعكم من تحد أهون اختصار بقولهم روت بزخون زراربا سنة سرعات زلوا زراربا ديمقراطية وزخون زراربا بالديمقراطية دلنا ده الكاس إن تدرب توبستندد أنا ستهرم قلعوا تهرم فقر مثل فتح مثل ديمقراطية عن الديمقراطية تمثل الصوم تقبلوا لهم أكيد خلنا نقولكم إذا مدرسونكم دلوا هيدي دلوهم دلوا كلها تمول حتى يكونن قبل جون بلاك حجي كنت نقولنا تقولوا ده جون بلاك قبل زعشة نساتهم جنزبوا مؤكبوا السوق أبقى متكونوا إيه بلا أخوينه حجي بلا جون بلاك ما نري قالوا قالوا حجي جون بلاك ما تقول لله حجي إذا هلا يريهما ملو علميو خرتاتيلو ملو علميو كابن اشتو خلو يتعامو تقاديلو يتعامو يرب أمس يتعامو حجي خاصو أبس رويت آتيلو راي وحج تاي كسيبو تأنين كاتا أتو نجر كي حسب كاتا أتو نجر إسخا خيب لح كاتا أتو نجر تولعو سقا بتقع عتمها أخطر إختك لك نتمنى أسي أبس تسمع زلخا تصبح نقوم مسودك زلع لك كاسبيلا بوليس جزا خامس يمكو جويوها خلو زلع لك كاسبيلا ግን ኣብ ስደት ዓለይ መለይ ዝብል እዚ ኣይወቀብናን ዩ ኣብ ፖለቲካ ዓዘቕቲ ኣብ ስኢልካ ዘይጠቅም ፖለቲካ ኣትዮም ዕንክሊል ከብሎ ፀኒሖም ዩ ክህደኩም ኣለዎ ኣነ ዝነበይ ወይ ንሓወታት ክካሕደ ይክእልን ዩ ማይ ፋሚሊ ግን ኣብዚ ዓዲ ዓበይቲ ሰባት ተፀንሑና ተቃወምቲ ከዓ ኣባላሽዮምና ኣብ መወዳእታ ትግራይ ኢልና ትግራይ ዕጥቃ ፈቲሓ መወዳእታ ትግራይ ኣዲስ ኣበባ ተመሊሳ ንሕና ተጓሒፍና تدربنا بقينا حمل لهم عبيت سبات قطقيتو أما وداتا فقيت حيزو فحفاحلنا أما وداتا قالي قحنا قاليو نافقداف قاليو فحفاحلو ديديس تقامتي سقع بجي باي تاخدوا دي تدخلوا حاسبت لخابط بما نسيت تساوتو لا خابط يلا خابط جنزب واتسو تبلو جنزب تبلعوه حاسوتي تاديس تقاومتي لا خابط لأن عيدهم ليسامعوا بسلطان دبعاسو لخابط كلهم انا نبع شو ما انت عمد ود بنا جن بسلطان يبعاسو بسلطان دبعاسو سكالي ود بيفطو ازي صقمنا تقامت فلط وته مقدف كومس لازغوني 30 قلتن ود بس احنا نبر بوقت تقامات زلوا قدم عدنا اتنا منግስት مقيمنا سلاماوي هيود ما هنا سلطان دليخا اكل غزاي تبل بدي يرجع سواي بدي حماس عند حاتب بالو انا بعلق ود تحمت ود ما فيك خالي ود ما فاكر تقامتكم بقدنا حمدكم حتى وتي تمطوا فتح حيلن المس فتح بأملاك تزي كوينو بقدنا حمدو سويحكم صداقكم إليو سيلكم بقدنا حمد لكم أزيتوكم صداق بيتكم من هوتكم من كنتم something but I can't express it and then what I want to say is we have a responsibility we have a big responsibility for our country I don't know. They played their role.
they do their role, what they have to do for this country. And we have to do our role in order to make it developed, in order to make it advanced country. We have to work for it, yes? So they gave us such a big responsibility. መንሰይ ኣብ ኤርትራ ኣብ ሳዋ ብልሕናቶም ፀብለል ኢሉ ይርአ ሃገርና ጀጋኑ ኣያታትና ኣቦታትና ኣቦሓጎታትና ነቲ ሃገር ብዙሕ ዋጋ ከፊሎም ሃገር ኣረኪቦምና ክሳብ ሎሚ ድማ ይዕረፉን ትብላላ ካብ ሳዋ ያዝያ ኣነን መዛንወይን ድማ ነቲ ንሳቶም ዝሃቡና ዓብዪ ሓላፍነት ተሰኪምና ነዚ ሃገር ከነማዕብላ ከነበልፅጋ ናብ ዝለዓለ ጥርዚ ከነብፅሓ ናትና ሓላፍነት እዩ ናበለት እያ ትዛረብ ዘላ እዚ ኻ ክኸውን ነይርዎ እቲ ኣክውንነት መቸም እዚ መንእሰይ ቅድሚያ ዝዛረብ ፀንሐ ብዙሕ ሰብ ብብዙሕ ብድሕሪ መጋረጃ ሕማቕ ኣጀንዳ ሒዙ ኣብ ቅድሚት ግን ነተን ጥዑማት ቃላት ዲሞክራሲ ፍትሒ ገለመለ ዝብላ ኩለን ዘረባ ኣብ መወዳእታ ግን ንስልጣን ምጭዋይ ንናትካ ረብሓ ምዃኑ ብምንታይ ትፈልጥ ናይ ብሓቂ ብልቡ ዲሞክራሲን ፍትሕን ዝደሊ ዝነበረ ምስ ካልእ ህዝቢ ኮፍ ኢሉ ኦርጋናይዝድ ኮይኑ ማሕበር ኮይኑ ክሰርሕ ፀገም ኣይመሃለዎን ቀሊል እዩ እዚ ንክትመዝኖ ብዙሕ ዓመታት ወሲድልና unfortunately ኣነ እውን ኣብቲ ደንበቲ ስለ ዝነበርኩ ክንደይ ሰብ ብቕኑዕ ልቡ ለውጢ ወይ ዲሞክራሲ ፍትሒ ኢሉ ዝቃለስ ነይሩ እቲ ኣብ ድሕሪት ነቲ ኣብ ቅድሚት እናመፀ ነቲ ፅቡቅ ዕላማ ሒዞ ዝመፀ እናቐጥቀጠ እናጓሓፈ ሽሙ እናፀለመ ወረቐቱ እናበላሸወ ዝጉሕፍ ዝነበረ ጉሒላ ንሱ ተሪፉ ዘሎ ኣብ ሕጂ እውን ኣብቲ ቅድሚት ኮይኑ ነቲ ሚድያ ተቆፃፂሩ ብዛዕባ ኤርትራ እንትርፉ ሕማቅ ፅቡቅ ክዛረብ ዘይክእል ኩሉ ናይ ኤርትራ ነገር ድማ ንምስይጣን ካብቶም ምዕራባውያን ዝገደደ ኣጀንድኡ ዘይርዳእካ ምክንያቱ ንህወሓት ፈትው ነይሮም ተልካ ህወሓት ከም ማስቲካ ሓዩ ክጥፍ ኢልዎ እዩ ሕጂ እውን እንትኾነ መንገዲ ክቕይር ኣይከኣለን ምክንያቱ ንትግራይ ናይ ህወሓት ኣጀንዳ ንኸሳልጥ ንኣዲስ ኣበባ ክኸዱ ከለዉ ኣብ ኣዲስ ኣበባ እውን ተባሂሶም እዮም ንክኸዱ ከለዉ ተባሊዖም እዮም ኣብኡ ተባሂሶም እዮም ካብኡ እውን ክሰምሩ ይከኣሉን እቲ ንዓታቶም ንኸይሰምሩ ዝገብሮም ዝነበረ ሓይሊ ክርድኦም ዘይክእል ደገ ኮይኖም ንዑ ኢሎም ነቲ ሓዉ ክንደይ ካብዚ እምኒ ዝድርቢ ዝነበረ ኤርትራዊ እዩ የስ ካልእ ክህልዎ ይኽእል እዩ ኤርትራዊ ግን ነይሩ ኣብኡ እዚ ኤርትራዊ እዚ ንሓዉ ኣብዚ ቀረባ ንፈልጦም ዲቕ ዝበሉ ንቤተሰቦም እምኒ ዝድርብዩ ሰባት ከም ዝነበሩ ክትፈልጡ ክትክእሉ ኣለኩም ኢንፋክት እቲ ብዘረባ ከም ዝበፅሓኒ ቤተሰብ ዝነበሩ እቲ ሓደ ኣነ ኤርትራዊ ምስ ባንዴራይ ምስ ህዝበይን ምስቲ ናተይ ወገነይን ኣለኹ ንዝበለ ንዑ ንክፈግእ ዝደናደን ዝነበረ ሰብ ነይሩ ብድሕሪ መጋረጃ ግን ኣጀንዳ ናቶም እንታይ ነይሩ ተጋሩ ብዝሎም ተመሊሶም ከምዚ ከማኹም ደናቁር ኣይኮንናን ክብሉ ጀሚሮም ንሕና ጀኖሳይድ ንዝፈፀመልና ኣምሓራ እውን እምኒ ክንድርብየላ ይንደልና ክብሎም ፀንሒቱ ጆንፃፀ ዝበሃል ነቲ ንዓና ንዓመታት ክጠፍኡ ኣለዎም ክድምሰሱ ኣለዎም ኢሉ ኣፉ ከፊቱ ኣብ ሚድያ ዝዛረብ ዝነበረ ኢሊት ናይ ኣምሓራ ምስኡ ሓቢርና ክንሰርሕ ኢና እዮም ዝብሉ ዘለዉ በዓሉ እዚ ኣልውላዶ ይኮኑ ኣብ ናይ ኣምሓራ ሬስቶራንት ኣይትኸይዱ ዝብል ዝነበረ በዓልዚ ዝኾነ ኣምሓራ ፀላኢኻ እዩ ሓዳር ምስ ኣምሓራ ጌርክን ዘለኽን ተፋትሓ ኢሉ ዝዛረብ ዝነበረ እዩ ቅድሚ ዝተወሰነ ግዜ ግን ምስ ኣምሓሩ ብሓደ ክንሰርሕ ኣለና ነቲ ኣብ ኣዲስ ኣበባ ዘሎ ኣብ 4 ኪሎ ዘሎ ንክንዓሊ ንኩልና ከጥፋና ስለ ዝኽእል ብምባል ይዛረብ ነይሩ እዚኣቶም ግን ኣብ ምሕር ፅልኢ ዝተበገሰ ፖለቲካ ኣብ ፅልኢ ዝተመርኮሰ ኣካይዳ ስለ ዝነበሮም እንትርፉ ሕማቕ ናይ ኤርትራ እንትርፉ ሕማቕ ናይ ኤርትራዊ ካልእ ፅቡቅ ክሓስብሉ ኣብ ሓንጎሎም የለን እስከ ንስማዕ ካብዚ እውን ኮይና ናይ ቀደም ፅውፅዋይ እውን ተምፅእ ሕዋትና እኮ ንሕና ህዝቢ ኤርትራን ትግራይን ኣጋእዝያን ኮይና ሓደ ሃገር ኢና ትግራይ ብታሕቲ ጭፍራ ወያነ ዝዝርግሖ ኣሎ ነቶም ኣብ ደገ ዘለዉ ብፍላይ ኣብ እስራኤል ኣብ ኢትዮጵያ ዘለዉ መንእሰያት ኣብ ኤውሮጳ ዘለዉ መንእሰያት ከጋግዩ ዝኽእሉ መሲልዎም ዘንቀልዎ ፅውፅዋይ ኣሕዋትና ጋእዝያን ኢና እዚ ካልእ ኢትዮጵያ እኳ ዘረኸበ የብልና ብሓባር ከዓኒ ፀላእኮ መኪትና ኢና ተዓዊትና ኢና እንዳበልካ መንእሰይ ንምግራህ ኣብ መንጎቲ ህዝቢ ኤርትራን መሪሕነትን ፍልሊ ንምምፃእ ዝፅሕትርዎ ዘለዉ መቐፀልታ ናይቲ ደርጊ ሃይለስላሴ ዝገብሮ ዝነበረ ደርጊ እውን እኳ መቃቂሉ ንኤርትራ ክሕዛ ቆላማ ደጋማ እናበለ ፍልስፍና ተኣትያት ነይሩ እስላም ክርስቲያን መታሕት ከበሳ እናበለ ሓደ እንግሊዛውያን ተጠቕመሉ ፈላሊኻ ግዛ ሃይለስላሴ ዝጥቀመሉ ዝነበረ ብምኽሪ ናይቶም ጎይታውያን ኣሕዋት ኮይና ኢትዮጵያ ሕጂ እውን ካብ ዕንክሊል ናይ ተረኛ ፖለቲካ ኣይወፀትን ቆልዓ በሻሻ ብሲአይኤ ተጠፍጢፉ ምስ ተሰርሐ እሞ ኮረሻ ምስ ሓዘ ነቶም ኣብ ሓይልታት ፀጥታን ሰራዊት ምክልኻልን ዓብላልነት ዝነበሩ ተጋሩ ብምእላይ
أبزم كلتا تكالات عبلالنا تدك بهير أورومو خمس سفن نماغيرو إذا تريو زنت صرونا قرن تداهاليو منقستات إثيوبيا أبعت بهير عريدهم كتسألنا السلطانهم راي منو واح بوليس مختالومي أتاتبيب بهراو مسرت زنبرات شفرا وعك نا إثيوبيا من تلينا استخدنا مسلوي كابنبر إثيوبيا وهاقراون نتاين تاني نيرو ويانا منقستاو سلطان كساب زقبتتن نهابتت هاقر كساب زمتتن كساب ستلاقت اللون من تلينا إثيوبيا ونت تقول بيبا نمقوط ساي وترو دلوتيا بسلام يخون ببرت نسلطانا زفتات النقر مزف التردما اتهاقر بتينكا أفدق بحر زلوات قراي ممسرات اتخالق تقبيرو زركب نابحن سايات عزلو زلو ناي فنجي أجندا أيو ود بشاشا دما نداويت ويانا بمدقام أفدق بحر زلوا أوروميا ناي مفتار سور بوليسي يسوقم مهلاو كم كومرو صحايز وقعو حق خوين زقاو حزولي ناي ترنيانت بوليتيكا يغتسل كابز قداي نردوق نقر انتداهاليو صبيب بهراو مسرت زلوهم منقستات إثيوبيا بعموت بفقر بحر الصخورن نزد ليتهم من مرقات دما عقم مزد اللبو أهقراو حقن خطحسو دحر كم زيبلوني ازم زي قال لما اقراو نتهزب إيرترا ناي مدمساسن نتهزب ناي مجمعن بوليس خمز خطولو مجنزاب أقداسين منقستات إثيوبيا بناي نقدي حق تغيدهم ودبات إيرترا خمت كام زعقتهم حيلي أين برن السقم ازم منقستات سمايا ورتينا خمس تقت ملهم بحر تراي زب الحمام محمامومي كويانا زي في الله هجرنا مبتان بوليس زختل زلو ود بشاشة قالوا خم قيار دحر زي بلن أزيت لواوات بحري زلو عشل بوليتيكانيا مخانو كم مجلس إتاتو بقليلو مرداء يكال إثيوبيا لما ينقرنش لما دجتني لما ينقرست ينورشام سيدا ما يلمن انتهالش بيين بتر لمن ما لمن بتقوان قوال ود بشاشا مسويانه وعل بريتوريا أمز ختموا سند اتبويانه زقوم مريت كل التجراي مالت اتي بسم حراز السحب مريت حمرا رايا والقايتن الله ماتان وزته نام محدرا خل التجراي كمل اسمخانو تسمامي عنيرو نجر كتشلح مسرايا ودايتهم زسحبوا زلو بوتاتات برفروندوم كمزو سنغليزو وعل بريتوريا مستفرمه نابندا وحفت دربيو موراد برت ويانه بموراد برت امحران بموراد برت ايرتران زبل سم تغيروا مايك هامر امريكا كحادروبا دك حاد سدرا يحوت كامل لغو بفكرتي اريترا تتعجميرو أخاي تخلينا يكزانا وارنو ساي تفيق أخاي مزمتي قراتنا وخانقزانا واتا سترانا استفادولو بفرارنا نمسف حد بحري زي متفقني دونقول لا رعزيت دونقول لا صبر اللي راح ندوي يا ملي خكا تمسكر عاركي كيت لا بحن بخكا كندا فيري دونقول لا هبن ينقر لي انا دونقول خير ها حيفوت كنا قلنا بنادو يا اخي لو ميتغشي كنت حاضر تملاز دليح دونقول لا قناص اللي ندخل أنت زقنا نهاونا عطفنا تسهل الكاب خربان أسرت أنت علمني من كذا كيف عبازي لا تري كيف تفع هبا عم بابا ولا بيدلي نقول لا رأسي تبي نقول لا صير اللي مقيح كيت المطار عاجر نوحو كيت مطور بقى خير إلي محمدي هو ناس بحري عطمنيو تاريخ زرسف زيات رواز اللهم أب فيسبوك ويا أب تويتر بوست خينا ريايا حنت هوتيل أب بيراميد هوتيل تبهال أب جوبا دبوب سودانيا ونانيا إيرتراو مخاني زنقر نختريا أزيا دس تبل بحكي بلوس سراحيو كمزي كسرحو زخولو حقوسي أب إيرترا كون انت زغل نيرو أمانا دس مبالنا نيرو نقولنا أب دقا بمخانوون دحان حما غايكونا سلامتاي هذا جزي
ካልኦት ሃገራት ኮርፖሬሽንስ ናተን ናብ ካልእ ሃገር ኮይነን ኢንቨስት ክገብራ ከለዋ እውን እኮ ነቲ ዘሎ ፀጋታት ተጠቂመን ብዙሕ መክሰብ ነቲ መክሰብ ድማ ናብቲ ሃገር ወዲ ሃገር ገንዘብ ክሳብ ዘለዎ ናብ ሃገሩ ክእትዎ ስለ ዝኽእል እምነት ኣለዎን ኮርፖሬሽንስ ናይ ኣሜሪካ ናብትን ክኸዳ ከለዋ ኣብ መወዳእታ ፕሮፊት ናብቲ ሃገሮም ስለ ዝመፅእ ረብሓ ኣለዎም እዚኦም ከምዚ ገይሮም ዘለዉ ክትሪኡ ከለኹም ቀልጢፍኩም ኔጌቲቭ ስለምንታይ ናብ ኤርትራ ዘይኮነ ገለ ጥራይ ዘይኮነስ የስ ክገብሩ እዮም ኣብ ኤርትራዊ ኣብ ዝኸደ ኸይዱ ኣብ ዓዱ ክገብር ከም ዝኽእል እውን ክትፈልጡ ኣለኩም ስለዚ ከምዚ ዓይነት ካፒታል ዘለዎም ቅዳሕናታ ኣብ ባፅዕ ቅዳሕናታ ኣብ ኣስመራ ክገብሩ ከም ዝኽእሉ ክንፈልጥ ክንክእል ኣለና መጀመርያ ግን ከነድንቖምን ከነኽብሮምን ይግባእ ነዚ ክገብር ዝኸኣለ ብቅዓት ናይ ኤርትራውያን ነጋዶ ቢዝነስ ፒፕል ናይ ብሓቂ ክድነቕ ዝግብኦ እዩ ኣብ ብዙሕ ክፋል ኩርናዓት ናይ ዓለም ኣብ ኣፍሪካ ኣብ ኬንያ ኣብ ኡጋንዳ ኣብ ኣንጎላ ኣብ ደቡብ ሱዳን ኣብ ዛምቢያ ኣብ ሩዋንዳ ዓበይቲ ፕሮጀክታት ዘሳልጡ ዘለዉ ኤርትራውያን ውሕዳት ኣይኮኑን ስለዚ ኤርትራውያን ዕድል ከይተዋህቦም ከለዉ ነዚ ክገብሩ ዝኽእሉ ዕድል እንተተኸፊትሎም እቲ መድረክ ዕድል ክብል ከለኹ ድማ እቲ ኣብ ኤርትራ ዝነበረ ማዕቀብ ኩሉ ፀገም ተኣልዩ ነጋዳይ ክነግድ ሓረስታይ ክሓርስ ተምሃራይ ክመሃር ሸቃላይ ክሽክል መድረክ እንተተኸፊቱ ናብ ገፅናይና ድማ ንኸይድ ዘለና እዚኦም ኩሎም ሰብ ካፒታል ናብ ሃገራትዮም ነቲ ሃገር ንላዕሊ ከምፅዋ ግዜ ክወስደሎም ኣይኮነን ስለዚ ንነፍሲ ወከፍ ዘለና ፀጋ ናይ ትምህርቲ ፀጋ ናይ ካፒታል ፀጋ ናይ ሞያታት ናይ ኩሉ ዘለና ፀጋታት እቲ ስደት እቶም ፀላእቲ ኤርትራውያን ካብቲ ሃገር ተበታቲና ንድሕሪት ከይጠመትና ክንጠፊ እዩ ነይሩ እቲ መደብ እንተኾነ ኤርትራዊ እምበሽ ኤርትራውነቱ መሊሱ ሓይሉ ልክዕ ከምዚ ሃገር ንስኮላርሽፕ ዝሰደደቶ እቲ ቻይና ዝኸደ ቻይና ቴክኖሎጂ ናይ ቻይና ተማሂሩሎ እቲ ንኣሜሪካ ዝኸደ ናይ ኣሜሪካ ብቁዕ ትምህርቲ ስልጡን ትምህርቲ ብሞያ ብኩሉ ዓይነት ሒዙሎ ኣብ ኤሮፓ ዝመፀ ኩሉ ዓይነት ትምህርቲ ከምኡ ድማ ገንዘብ ብዓቕሚ ሒዙሎ ነዚ ኩሉ ፀጋታት ከመይ ጌርካ ኦርጋናይዝ ጌርካ ንዓዱ ትመልሶ ከመይ ገይሩ ኣብ ቁጠባ ናይ ሃገሩ ክሳተፍ ይኽእል ከም ኤርትራ ኣብ ደገ ስልጡን ትምህርቲ ዝተምሃረ መንእሰይ ዘለዋ ኣብ ኣፍሪካ ውሑዳት ጥራይን ክህልዋ ዝኽእላ ብመንፅር ህዝባ ፐርሰንቴጅ ናይ ህዝባ ሪኢኻ ብቁዕ ትምህርቲ ረኺቡ ዘሎ ሰልጢኑ ዘሎ ቴክኖሎጂ ናይ ዓለም ርዩን ነቢሩሉን ዘሎ ንዑ ቀዲሑ ሓድሽ ከይፈጠረ ነቲ ርይዎ ዘሎ ኣብ ኤርትራ ክገብሮ ተጀሚሩ ልዕሊ ኩሉ ድማ ኤርትራ ንእሽተይ ዕዳጋ እዩ ስለዚ ኣብ ኣፍሪካ ኣብ ካልኦት ሃገራት ምህላው እውን ኣገዳስነት ኣለዎ ጥራይ ከመይ ጌርካ ነቲ ሽርክነታት ንኤርትራ እዚኦም ተካላዝያቶም ንኤርትራ እውን ኣብቲ ናቶም ፕሮጀክት ዝተገይሮም ነቶም ኣብ ጁባ ዝመፅዎም ዘለዎ ጌስስ ኣብ ኤርትራውን ቦታ ኣለና ኬትኩም ብፁዕ ኣብ ባፅዕ ኣብ ገምገም ባሕሪ ኣለና ብምባል ፕሮሞት ንምግባር እውን ዓብይ ግደ ክፃወቱ ስለ ዝኽእሉ ኩልና ነዚ ነገራት እውን ብኣወንታ ክንሪኦ ኣለና ትስፍዋት ኮይና ድማ ንሃገረይ እንታይ ክገብረልኪ ብኸመይ ክሕግዘኪ ብኸመይ ንቅድሚት ክወስዳ ይኽእል ዝብል ኣተሓሳስባ ክህልወና ኣለዎ እናበልኩም ናይ ሎማ ኣርስቲ ኣብዚ ክገብረ ኩሉ ግዜ ነቲ ዘሎ ኩነታት ካብ ካልኦት ተማሂርና ንዓድና ክንጥቀመሉ ኣለና ላይ ግበሩ ሰፖርት ግበሩ ናትኩም ደገፍ ድማ ኣገዳስነት ኣሎ ርእይቶኹም ግደፍ እናበልኩ مزيالة بواخد فقط نفلتو نتشاينا أب مجمريا سمانياتات تشايناويا نفس الدد زنبرو اتهم عندما بقسنا عبيتا كم زخونو بخمين تحريلكم مجمريا نفس وكف تشايناوا أب سدد كله جنزوبو بعقباب حيزو أب زيب ليكي حششة أب كيبون ينفسخ قبر سلسانحي أب سمانياتات تكون طباق غير مجمري كل جنزوبا من تشاينا ينفسخ جرم لا نايدقا حيلونا يدليا كالاي دما ناي بيزنس امر سلز نبرو بيزنس سلز فلت زنبرو اب عردهم كيدوم لومي تزبلت بيزنسات ناي تشايناويان يمزونلو اتسالتاي دما ننبسوم ندقومن كل غزي اب تمرتي اتوكيروم سلز خدو زنبرو اتزدلك كلت كابيروباويان امريكاويان بقليلو اب حصير غزي تماهيروم نيروباويان امريكاويان كمرحوم جميروم مالو كاب اتوم تماهيرنا حبرتسبنا نخنهنت كم بقاس لنا نعوك حق الزخل بعاق ما يزدالو كورس لنا نتقامل لكم ثانك يو فيري ماتش صباح شعبيه دحل صباح حزب قنبار تودع انا ود تاريخي السوق دق تاريخكم بتمالي امبل ليومي امبل صباح لما تنسون صبر بس دوار كحادروبا دك حاد سدرا يحوت كامل غو فكرتي اريترا تتعجمير أخاي تخليناي كالسنة فارنو ساي تفيق أخاي مزمتي قراتنا هنقزانا وتا سترانا